بسم الله والحمد لله والصلاة والسلام على رسول الله صلى الله عليه وسلم. መጀመርያ ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ናይ ሎማዓንቲ ኣርእስትና ኣብ ረመዳን ዘካት ምውጻእ ዝብል እዩ። ዘካት ምውጻእ ፈርዲ ምዃኑ ካብ ፈለጥካ፣ ዘካት ንመን እዩ ዝዕደል ክትፈልጥ፣ መዓስን ክንደይን ምዃኑ ክትመሃር ድማ ግዴታ እዩ። ሓደ ዘካት ከውጽእ ዝግብኦ ሰብ ካብታ ኒሳብ ዝኣኸለትላ ዕለት ዓመት ጸኒሑ ዘካት ከውጽእ ኣለዎ እንተተባሂሉ፣ ኩሉ ሰብ ገንዘቡ ኣብ ረመዳን ኒሳብ ይኣክል ማለት ኣይኮነን። ምኽንያቱ መኽሰብን ክሳራን፣ ምእካብን ምዝራውን ኣብ ረመዳን ጥራይ ዘይኮነ፣ ኣብ ኩሉ መዓልታትን ኣዋርሕን ዝርከብ ጉዳይ እዩ። ብመንጽሩ፣ ድኻታትን ሰብ ዕዳን ኣብ ረመዳን ጥራይ ኣይኮኑን ዝሽገሩን ዝልቅሑን። እዚ ካብ ኮነ፣ እቲ ባህርያዊ ኩነታት ደቂ ሰብ፣ ኒሳብ ኣኺሉ ዓመት ዝመልኣትላ ዕለት ዘካት ምውጻእ ናይ ግድን እዩ። ብዘይ ምኽንያት ከተደንጉዮን ከተቐልጥፎን ኣይፍቀድን እዩ። ነፍሲ ወከፍ ሰብ ኣብታ ዕለቱ ዘካት ተውጺኡ፣ እቲ ፍታሕ ኣይዝሕትልን እዩ። ኣብ ዝተፈላለዩ ኣዋርሕ ዝርከብ ብኮታት እውን ክሽፈን እዩ። ልክዕ እዩ፣ እቲ ትጉህ ሙስሊም ዝያዳ ኣጅሪ ዝረኽበሉ ኣጋጣሚ ሃሰስ ክብልን ክመርጽን ጽቡቕን ዝሙጎስን እዩ። ካብዚ ዕላማ እዚ ተበጊሶም ድማ መብዛሕቶም ኣስላም ዘካቶም ኣብ ረመዳን ክኸውን ይመርጹ። እዚ ሰናይ ድልየትን ውሳኔን ኣብ ቦትኡ እንከሎ ግን፣ ኣብታ መዓልቲ ናይ ዘካት ዘካትካ ምውጻእን ነታ መዓልቲ እቲኣ ምሕላውን ድማ ብዙሕ ብልጫታት ኣለዎ። ሓደ ካብቲ ፋይድኡ፣ ቅድሚ ረመዳን ዘካት ዘውጽአ፣ ንኣብነት ኣብ ወርሒ ሻዕባን፣ ኣብ ረመዳን ድማ ሰደቓ ከውጽእ። እዚ ድማ ብዘካትን ሰደቓን ኣጅሪ ክሓፍስ የብቅዖ። እቶም ስኡናት እውን ብኹሉ ዓይነት ልግሲ፣ ብፈርዳዊ ሰደቓን ወለንታዊ ሰደቓን ይጥቀሙ። በዚ ምኽንያት ድማ ብዙሓት ዑለማ ነቲ ኮነ ኢልካ ዘካትካ ናብ ረመዳን ምስጋር ካብቶም ካልኦት ዓይነት ሰደቓ ኢድካ ምሕጻብ እዩ ዝቑጸር ዝብል ስክፍታታት ኣለዎም። ዘካት ከተደንጉዮ እኳ ዘይሕሰብ እንድዩ፣ ወላ ኮነ ኢልካ ናብ ረመዳን ከተቐድሞ እውን ከምኡ ብዙሕ ዝነኣድ ኣይኮነን። ምኽንያቱ ኣብቲ ሸሪዓ ዝወሰነቶ መዓልቲ፣ በቲ ሸሪዓ ዝወሰኖ መጠን ወይ ብዝሒ፣ ነቶም ዝምልከቶም ሰባት እቲ ዘካት ተተዓዲሉ፣ ልክዕ ነቲ ዕላማ ናይ ዘካት ይረኽቦን ይወሃሃዶን እሞ፣ ስሩዕን ጽፉፍን ዝኾነ ኣሰራርሓ ድማ ይኸውን። ኣብ እኩብ ሽግራት ምፍታሕን ምቅላልን ድማ ዓቢ ተራ ይጻወት። ስለዚ በቲ ሸሪዓ ተቐይድና ክንከይድ እንከለና ነቲ ዕላማ ዝያዳ ንሃርሞ። هذا والله أعلم وصلى الله على نبينا محمد وعلى آله وصحبه وسلم.